سلام فنوير تي في بمكتال تركبوا كبراتن كبرانن كمي تمسير لم يحمل حستحد الطريق رالو زينا في تنوت عن انه نمكتالكم بخبر زعدم لو تخلي فلما هرست زينا بريزيدنت إسياس لومي ملخت بريزيدنت ريبابليك قبسي عبد الفتاح السيسي تقبلوا أبو زواد هو بلتشي ترانسلسن كاب استدالو لعلك 3.5 مليون فلسطة 89 مئة كمتها تغلت حبيرو بيت صحفات والشباب بقولن انسان نوز زوات السنة أبن موجود صار دحنة مقبي 7 انسان نابرتي يسرح له دولب أفريقيا إسرائيل أبوش متغازة هلكيت فتسمان لا كتبل ناب أهجراوي بيت فردين زغربة تاكسي زملكت مرتعوتات أغريبة تركي رومانيان بلغاريان أبد سألين بحري تتعود زلو زين صاففنا توكتين مقلاي تسماميان تشاينا أبد مونجا فتلايتات زقلقل روكيت بعوض كامس فتنت أفليتا نابزرزراتو كنسكر بريزيدنت إسياس أفوركي ملقتي ريبابليك بريزيدنت قبطي عبد الفتاح السيسي تقبلوا منستر قديات وصاي السيد سامح شكري حيز وزمصه ملقتي بريزيدنت السيسي اب معزاز كلتاوي زنبناتاتن حبراوي قداسنت اب زلوم زوباوي معبالاتاتن زتكوريو لومي اب ساعات مشات اب مقبلي اجاش دندن اب استخايد ركب بريزيدنت إسياسن بريزيدنت سامح شكرين اب قداسنت من مخخارن موحدن إيرتران قبصن اب هلو زباون اهغراون بدوتات تزراريبهم اب تركب منستر قديات وصاي اتو عثمان صالح ترخيبو نيرو منستر قديات وصاي ريبابليك قبطي السيد سامح شكري نيرينا ابزهبو حبريتا سلامن سناي من نيوتن مريحنتن حزبن قبطي ناب مريحنتن حزبن إيرترا كم زبصحه مثل بريزيدنت إسياس أفوركي زغبرو ركب دما اكل نايتي اب مونغو مرحتن سبستانن كلتين حقرات زغبر سرع ناي ممخخار مبتصح كمون مغمغام تغبارا قديمام سمع استغبرلهم قديات كم زتقالل كليصو እዚ ከም ዚልን ከሎ ፕሬዝዳንት ዓብዱል ፈታሕ አልሲሲ ንፕሬዝዳንት ኢሳያስ ናብ ግብፂ ዑደት ንኸካይድ ዕድመ ኣቕሪብሉ ኣቐዲሞምን ሚኒስተር ዑስማን ሳልሕን ሚኒስተር ሳምሕ ሹክሪን ኣብ ተመሳሳሊ ዛዕባታት ዘትዮም እዮም ሚኒስተር ጉዳያት ወፃኢ ሪፓብሊክ ግብፂ ኣሰይድ ሳምሕ ሹክሪ ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣትዩ ناب كال زينا كنسجر أب الزبادة هو بزحلف عمد كابستدالو لعلة 3.5 مليون فلسطات لعلة 800 ميتاويت كمتاتخلة وكيل بعلستان أقرب النستاذ زكدا من حبيرو وكيل إينا شويت قبل برهان زدالو توتسبساب أرسي مسمروم كتوربح بعل سلطان أقربن انسسا زغدا من زوبا دبوب عب كدتشن 23 كاب زدالو لعلى كلتنت 5 مليون فلسطات قرب 89 ميتاويت كم تتخله كاب تزت تخله دما 77 ميتاويت كم زتصدقه وكيل بعل سلطان أقربن انسسا زغدا من اتو غبر ميكائيل برهه قليصوم نيرينا ابزهبو حبريتا اتو غبر ميكائيل اب استفلاليه كبابيتات نايت زوبا اب زركبا 10 مدبرات فلسي كاب استدالو 37 عينتات فلسي اتسوسان شمونتن ميتاويت قلابيطوس 22 ميتاويت مبقلاوي 10 ميتاويت دما زي مبقلاوي اقراب كم زخونه بمتقاس ابت بوفراتات متكال ولقاويان قربتي تكالات ابيات تمرتي ناي امنت بوتاتات تساتفت وفرت مهارون المعات كوميتيتات مقرابن حيلتات مكلخالن عبا بركتو كم زغبرو ابريهم كابت حفشاوي زدالنا يفلتي كلامتوس 1 مليون 700 10 حدشان 500 30 7 ويك اساسا شمونتن برسنت يشفن تمو بقولوا انا قرب نولم تم بحري ولا قربنا هاجرناها 540 ويك اسران كلتن ميتاوي تشفن زي ما بقولوا ان بلون زنا يدق قراب كمالتي مع القربيليا بربر صديم امسلوها 10 ميتاويت ويك 240 شمونتن 600 4 شفن بدمرو كلتا مليون 500 كلتا 585 فلس قرب لما تقال تدالي مالتي
ብዘይካዚ ኣብ ማይ ኮዖታት 15 ሄክታር ቅናታዊ ዛላን 170 ሜትሮ ኪዩቦ ከትርን ከም እተሰርሐ ሓቢሮም እዚ ከምዚ ኢልን ከሎ 323 ማለት ኣሳስ 60 ሚታዊት ካብ ኣብያተ ትምህርቲ ዞባ ደቡብ ኣብ መደባት ሓምላይ ክለብ ከም ዝነጥፋ ዝገለጸ ኣቶ ገብረ ሚካኤል 232 ክለባት ብምቋም ካብ 2019 ክሳብ 2023 ልዕሊ 113,000 ኣግራብ ከም ዝተኸላን ኣብ ጽቡቕ ኩነታት ከም ዝርከብን ኣረድዮም እዚ ናይ ክረምታዎት ወፍሪ ልምዓት ተምሃሮ እዩ ኣብ 2023 ዝተኻየደ ኣብ 12 ንኡሳን ዞባታት ኣብ 46 ንቁጣታት ብዝሕ ተሳተፍቲ ተምሃሮ 5892 ተሳተፍዎ بدمرو قناتاو زالام مسرح مصغان كتر مسرح مصغان غوداغودي فلسغر متكال مخسقاس صرغا مصغان امن مكاب زامسل سرحات تسريحم مبراس اغراب نمقطع عتب سغمتات يوسد كم زلو بمتقاس بزي حغاوي اغباب زتدالو فحمن عنصيتن بمصعانيا ناب كتماتات كاتو زفتنو 775 سبات بغنزب كم تقطعو افليتوم ابزوبا دبوب 12186 هكتار قوامي 6493 هكتار دما غزياوي حزاتي كم زلو سندات بعل سلطان اغرابن انسسا زغدامن ينصر اب نوزبا شامقو نبرتي بمحدار كبابي بشوكا حمدن ماين بمعقاب صعبينات فغر مريت نمقلالن ناي حرشا مريتهم نمدلدالن زعلمه سفيح وفراتات يكايدلو نتمدد بغانتاتا توديبا ما بسمون كلتا غزي سلاسلو كم زلو استقاسا محداري بمحدار كبابي بشوكا اتو زونجيل برهانه صعبينات فغر مريت بمكتا ابوتاونت حرشا اوتاوي صلوان مفتار زعلمه مخانو غليصو تساتفتي بوغنم كبابيون بصعبينات فغر مريت استحاسي مخانو اتي زكاي زلو ماتو تاغداسنتو لعل كم زخانه بمتقاس نمعواتو ابرتيعم كم زسرحو ارغاغيصوم اب مصاي مسرح قطري مقابر حرمنياتاتن باسكا ماين زركبو نطفتات نمسلسال مدب سلازلوم ناي ماشينري دغف كم زدليوم ما محداري من محدار كبابي بشوكا اتو زونجيل برهانه حبيرو بيت صحفت والشباب بولن انسسان نوزبات السنة بدحنات مقبل انسسان سبن اب مقدسار حبت انسسا حبت بقلي بقعات زرقي بهريا وحبتن ممكاتان بتام دربدان اتوكرو ينطف وكيل اينا امانيل تسفاي بملكات سبساب نزدالو تحسو يعقوب قبرتنساي اب نوزبات السنة زركب بيت صحفت والشباب بقلن انسسان مسناي سراح مشاركتو بموهاد اب دحنات مقبي سبن انسسان عتب قصصراون اسفتات يسلاسل كم زلو تحبيرو حلافيتي بيت صحفت اتو زرسناي صقاي ابزهابو حبريتا مرغاص بقعاتن دحنتن حرشاو فريات بقوصار بالعاتن حماماتن مرغاص تحسن دحنتن حرشاو سنقامات موحاس قصالنت اطاقما بهرياو حبتي مقوصار بقعاتن دحنتن مغبي سبن انسسان مرغاص بقعات زبيتاون اتاون حرشاو مهرتي كم ون مقوصار امسرحت تكالات مغبي سبن انسان كاب قند عمامات نايتي بيت صحفت مخانون زدلناوتن عقم سبن عاتيقو دما ينطف كم زلو غليصو زبيت صحفت والشباب قولن انسسان قندي علامه ويكا قند تسرحالو ويكا دصنعالو سكرت دباوي حمامات مسبقولن انسسان وصيتهم نغياتيو زصنع مالتي سلازي اندحر از خوينه تسرحو ناب هاجرنا زاتو حدش حمام يلن مالتي اذن دحر ديالها تي ساعبين وكات عنوه بحرشاو قطبا يغدل مالتي اذن دحر غوديلو خا وتهاجر بقطبا تعب مالتي منصر سدد دحريناها كل غزي دسدت فريات حرشا ملكعو زحلوه ناي بقع سيرتيفيكيت زلوه كويني دسدد مالتي كم سند حرت سدد الله انتايو ابتز خود هاجر زخونه صقمات هيكلوني مالتي صقمات نحر دهليو هاني اب على موعداغا زلعله تطلبنت الله زلعله تطلبنت نحر اللوها اتهاجر هارد كارنس ويكا ناي وصا شرف زلعله تركب مالتي ناي وشبا مسرح دركيت مال خويدو هاني بنصارو انتاي زخون اب سدد عبي كسراي زقاط مكا مالتي ابتواتون لكهم مالتي ابدحنت مغبي سبن انسسان اب نوقو صار حبت انسسا حبت بقلي بقعت زري بهرياو حبتن
ምምካት አንበጣ ምድረ በዳን አተኪሮም ንጥፈታቶም ከሰላስሉ ምጽንሖም ብምጥቃስ ብምውሃድ መሻርክትን ሓረስቶትን ዝምስገን ቁጽጽራዊ ንጥፈታት ከም ዝዓመሙ ሓቢሩ ኣብ ዝሓለፈ 5 ዓመታት ንዘካይድዎ ምቁጽጻር ብዝምልከት ኣብ ዝሃቦ ብኣሃዛት ዝተሰነየ መግለጺ ኣቶ ዘርእሰናይ 6200 ብቁል ፈልሲ ኣሳት 2000 ኩንታል ውጽኢት ብቁልን ልዕሊ 36000 ደረቕን ፈሳስን መድሃኒት ኣትክልትን ኣብ እንስሳን ውጽኢቶምን ድማ ኣሳት 157,000 እንቃቁሖ 140 ስጋ ደርሆ 1760 ኪሎ መዓርን ፋርማጆን 4612 ኩንታል ምግቢ እንስሳ ከምኡውን ኣሳት 3800 ደረቕን ፈሳስን መድሃኒት እንስሳ ንውሸባ ከም ዝቐረቡ ብጠቕላላ ድማ ልዕሊ 14 ሚልዮን ኣቕፋ ዝትመን ንብረት ኣብ ትሕቲ ቁጽጽር ከም ዝወዓለ ኣረድዩ ኣብ ናይ እንስሳ እንድሕርናዮም ብምሎም እንስሳታት መጽዓኛ ኮኑ ክእሉ ዕዋፍ ኮና ከላ ጠለበጊዕ ኮና ከላ ከብቲ ማለት እዩ ኣፍራስ ብምሎም እዚኦም ማለት እዩ ኣብ ውጽኢት እንስሳ እንድሕርናها ጠስሚ ክኸውን ክእል ፋርማጆ ክኸውን ክእል ስጋ ክኸውን ክእል ርግኦ ክኸውን ክእል ማለት እዩ ኣብ ተረፍ እንስሳ እንድሕርና ከኣኒ ቀርኒ ክኸውን ክእል ቆርበት እዚኦም ብምሉኦም ናይ ውሸባ ሓደጋ ንብሎም ማለት እዩ ኣብ ናይ በቁል እንድሕርና ብምሉኦም ኣትክልቲ ፈልስታት ሓመድ ውጽኢት በቁል ከዓ ኣሕምልትን ፍረታትን ብምሉእ እዚ ናይ ውሸባ ሓደጋ ክንብሎ ንኽእል ማለት እዩ ኣብ መወዳእታ ኣብ ትሕቲ ቁጽጽር ዝወዓለ ናይ ውሸባ ምህርቲ ብክኢላታት ብዝግበረሉ ናይ ብቕዓት መርመራ ደረጅኡ ዝሓለወ ኣብ መዓላ ክውዕል ከሎ ትሕቲ ብቕዓት ድማ ብውሑስ ኣገባብ ናይ ምውጋን ስጉምቲ ከም ዝተወሰደሉ ኣፍሊጡ ኣብቲ ቤት ጽሕፈት ክኢላ ቁጽጽር ብቕዓት ሕርሻዊ ቀመማት ኣቶ ተኸለ ኺዳነ በወገኑ ጸረ ባልዕ በግቡእ ኣብ መዓላ ምስ ዘይውዕል ካብ ጥቕሙ ጉድኣቱ ከም ዝዓቢ ብምብራህ ሓረስቶት ቁልጡፍን ርቡሕን ምህርትን ምኽዕባት ብዝብል ዕላማ ዘዘውትሮ ዘለዉ ኬሚካላት ኣብ ሰብ እንስሳን ኣከባብን ዕንወት ይኽትል ከም ዘሎ ብምግላጽ ኣብ ባህርያዊ ኣገባብ ምክልኻል ባልዓት ከተኩሩን ምጥቃም ጸረ ባልዕ ናይ መጨረሻ ኣማራጺ ክኸውን ኣተሓሳሲቡ ሕጂ ብሓፈሹ ሃገራት ናበይ ይመጹ ኣለዉ ናብ ባህርያዊ ምክልኻል ማለት ውሁድ ምክልኻል ጸረ ባልዕ ወይ ከዓ ውሁድ ሕርሻ ዝበሃል ኣንፈት እናመጽአ ይመጽእ ኣሎ ሓረስቶትና ከዓ ኣካል ናቶም እዮም ኣብ ዝኾነ ዓለም ይሃሉ ዝኾነ ሓረስታይ ኣካል ናይቲ ናቱ ኢኻ ማለት እዩ ስለዚ ነዚ ደረጃ እዚ ንምብጻሕ ንቕሓትን ምትሕብባር ምስቲ ክኢላታት ብቐረባ ከዓ ምስ ክኢላታት ሚኒስተር ሕርሻ ብምርኻብ እቲ ክውሰድ ዘለዎ ስጉምታት ብጥንቃቐን ብህዱእ መንፈስን ሰሚዖም ኣብ ግብሪ ከውዕልዎ ኬላ ቁጽጽር ብቕዓት ስጋ ኣቶ ኣማን የማነ ድማ እቲ ኣሃዱ ቅድመን ድሕርን ማሕረርቲ ጥሪት ንዝካየድ ምቁጽጻር ብቕዓት ከም ዝከታተል ብምሕባር ድሕሪ ማሕረርቲ ኣብ ስጋ ዘይንብሩ ምልክት ምስ ዝርአ ናይ ምውጋድ ስጉምቲ ከም ዝውሰድ ብምግላጽ ጉለት ንጽህናን ናይ መጓዓዝያ ሕጽረትን ነቲ ስራሕ ብኣሉታ ጸልይዎ ስለ ዘሎ ምምሕዳር እቲ ንኡስ ዞባ ቆላሕታ ክገብረሉ ኣዘኻኺሩ ብደገ ኣብ ዒንተን ድዩ ኣብ ቆርበተን ድዩ ካልእ ዝኾነ ናይ ሰዓል ምልክት ድዩ ካልእ ዘይንቡር ኣቆመና ወላ ድኻም ካልእ ክህልዎ ንኽእል ኣብዚ ተመርኪስና ከዓ ንማሕረት ብቑዓት ንማሕረት ዘይብቑዓት ኢልና ከዓ ንፈልየን ማለት እዩ ኣብዚ እተን ዘይብቑዓት ካብቲ ቀጽሪ ከም ዝወፃ ንገብር ማለት እዩ እተን ብቑዓት ከዓ ጽባሒቱ ንጉሆ መጺና ማለት እዩ በቶም ሓረር ስጋ ብግቡእ ተሓሪደን ቆርበተን ተቐሊጡ ናውቲ ከብደንን ንጎይኒ ገይሮም መጽንሕልና ማለት እዩ ንጉሆ ከዓ ወኸይድና ማለት እዩ ናውቲ ከብደን ኩሎ መርመራ ጌርና ከዓ ማሕተም ንገብር ማለት እዩ ካልእ ዘይንቡር ምልክታት ንሕሪእና ንኣብነት ኣብ ከብዲ ዘይንቡር ልምላሜ ድዩ ኣብ ማዓናጡ ካልእ ናይ ባልዕ መሰላት ምልክታት እንተሪእና ከዓ ናይ ምጓሓፍ ስጉምቲ ንወስድ ማለት እዩ ሓረስቶትን ወነንቲ ኣብ መስራሕቲ ትካላትን ኣብ ዝሃቦ ሓበሬታ ኣገዳስነት ቁጽጽር ውሸባ ኣብ ስርሖም ሓጋዚ ምዃኑ ብምግላጽ ምስቲ ቤት ጽሕፈት ብምውሃድ ድሕነት መግቢ ንምርግጋጽ ብዝሓየለ ከም ዝነጥፉ ኣረጋጊጾም ኣብ ምሕዳር ከባቢ ረባዕ ለዓል ንኡስ ዞባ ኣዶ ብሓት ንጠቃምነት ማሕበራዊ ኣገልግሎት ብምስፋሕ ንምርግጋጽ ብዝካየድ ዘሎ ጻዕሪ ኣብ መዳይ ትምህርትን ቀረብ ስተ ማይን ዝምስገን ውጽኢት ይምዝገብ ከም ዘሎ ተገሊጹ ኣብ ማሕደርቲ ምምሕዳር ከባቢ ኣቶ ኣድም ኢብራሂም ንኤሪና ኣብ ዝሃቦ ሓበሬታ ኣብ ዓድታት ምድጋግን ጋድም ጋርሳን ክልተ ናይ መባእታ ቤተ ትምህርቲ ከም ዘለዎን ሰፍነት ተምሃሮ ድማ እናወሰኸ ይመጽእ ከም ዘሎን ብምጥቃስ ናብ ማእከላይን ካልኣይን ደረጃ ዝሰግሩ ተምሃሮ ግና ናብ ምምሕዳር ከባቢ ድሪትን ከተማ ነቕፋን እናኸዱ ከም ዝመሃሩ ኣብሪሁ
ኣብ ምድጋግ ተነጽ ጀሚራ ዘላ መጠነ ንኡስ ዲጋ ኣብ ሙሓስ ቀረማይ ናይቲ ከባቢ እወታዊ ለውጢ ከተምጽእ ትጽቢት ከም ዝግበረላ ዝሓበረ ኣቶ ኣድም ኣብ ጋድም ጋርሳ ግና ቀረማይ ኣብ ደሓን ኩነታት ከም ዝርከብ ኣረድዩ ናገልግሎት ጥዕና ብዝምልከት ድማ ኣቶ ኣድም ብፍላይ ኣብ ምድጋግን ጋድም ጋርሳን ሕጽረት ስለ ዘሎ ሕሙማት ናብ ናቕፋ ወይ ምምሕዳር ከባቢ ድሪት ከም ዝለኣኸ ጠቂሱ ቆላሕታ ክግበረሎም ተላብዩ ንቆሻታት መደፍዕን ረባዕ ለዓል ንስጥርነፍ ምሕዳር ከባቢ ረባዕ ለዓል 300 ነበርቲ ኣለውዎ ክብራትን ክብራንን ቀጥሉ ዝቐርብ ዜና ወጻኢ ንምክትታልኩም ደይመ ብኽብሪ ዕድም ኣብ ዜና ወጻኢ ክንሰግር ደቡብ ኣፍሪቃ እስራኤል ኣብ ወሽመጥ ጋዛ ህልቂት ትፍጽማላ ክትብል ኣብ ወርሒ ታሕሳስ 2023 ናብ ኣህጉራዊ ቤት ፍርዲን ዘቕረበቶ ክሲ ዝድርዕ መርትዖታት ኣቕሪባ ኣብቲ ሎሚ 11 ጥሪ ኣብ ዘሄግ ዝወዓለ መጋባእያ ወከልቲ መንግስቲ ደቡብ ኣፍሪቃ ኣብ ልዕሊ ወሽመጥ ጋዛ ዝቕጽል ዘሎ ደብዳብ እስራኤል ኣብ 1948 ንዝተበጽሐ ኣህጉራዊ ስምምዕ ምክታእ ህልቂት ዝጥሕስ ምዃኑ ዘረጋግጽ መርትዖታት ከም ዘቕረቡ ተሓቢሩ ኣህጉራዊ ቤት ፍርዲ ጽባዕተ ተኽልተ ጽሪ መልሲ እስራኤል ኣብቲ ቀሪቡላ ዘሎ ክሲ ክሰምዕ እዩ ኣህጉራዊ ቤት ፍርዲ እቲ ኣብ ልዕሊ እስራኤል ቀሪቡ ዘሎ ክሲ ውሳነ ክሳብ ዝወሃቦ እስራኤል ተካይዶ ዘላ ደብዳብ ከተወንዝፍ ናይ ህጹጽ እዋን ውሳነ ክመሓላለፍን ንዝብል ደቡብ ኣፍሪቃ ዝቐረበ ሕቶ ኣመልኪትዩ መርትዖታት ዝሰምዕ ዘሎ ኣህጉራዊ ቤት ፍርዲ ኣብ ደቡብ ኣፍሪቃ ኣብ ልዕሊ እስራኤል ኣቕሪባቶ ዘላ ክሲ ውሳነ ክህብ ዓመታት ክወስድ ከም ዝኽእል እዮም ምስ ኣሰራርሓት ቤት ፍርዲ ቅርበት ዘለዎም ዝገልጹ ዘለዉ እንተኾነ ግን ስጉምቲ ደቡብ ኣፍሪቃ ንእስራኤል ኣብ ቅድሚ ኣህጉራዊ መጋባእያ ተሓታቲት ዝገብር ምዃኑ ዝሕበር ኣብቲ ናይ 1948 ኣህጉራዊ ውዕል ህልቂት ክበሃል እንከሎ ንሓደ ሃገራዊ ዓሌታዊ ዘርኣዊ ይኹን ሃይማኖታዊ ጉጅለ ብምሉእ ይኹን ብኸፊል ንምድምሳስ ዝውሰድ ስጉምትታት ምዃኑ ዘነጽር ቱርኪ ሮሜንያን ቡልጋርያን ማያዊ ግዝኣተን ኣብ ጸሊም ባሕር ንምሕላው ኣብ ስትራቴጂካዊ ማያዊ ተጻዊዱ ዘሎ ዘንሳፈፍነ ተኩቲ ንምቅላይ ብሓባር ክሰርሓ ተሰማሚዐን እቲ ሚኒስትራት ምክልኻል ሰለስቲአን ሃገራት ብዓሰርተ ሓደ ጥሪ ኣብ ኢስታንቡል ቱርኪ ኣብ ዘካየድዎ ርክብ ዝተበጽሐ ስሉሳዊ ስምምዕ ድሕሪ ምውላዕ ኩናት ዩክሬን እቲ ስትራቴጂካዊ ማያት ተጠቒምካ ክካየድ ንዝኽእል መጥቃዕትታት ንምክልኻል ዝተጻወደ ነተኩቲ ንምንጻህ ዝዓለመ ምዃኑ ተሓቢሩ እዘን ኣብ ጸሊም ባሕሪ እጀታ ዘለወን ሃገራት ነቲ ጉዳይ ኣመልኪተን ምስ ዩክሬንን ኪዳን ሰሜን ኣትላንቲክ ኔቶን ከም ተዛተያዩ ዝግለጽ እዚ ስምምዕ እዚ ዝብጽሕ ዘሎ ውሕስ ጉዕዞ ብጸሊም ባሕሪ ዝንቀሳቐሳ መራኸቢ ሃገራት ምዕራብ ንምርግጋጽ ዝዓለመ ምዃኑ እዮም ሰብ መዚ ሰለስቲአን ሃገራት ዘረድኡ እንተኾነ ግን ሩስያ ድሕሪ ዩክሬን ኣብ ስትራቴጂካዊ ማያት ኣብ ልዕሊ ዝንቀሳቐሳ መራኸባ ዘካየደቶ ተኸታታሊ መጥቃዕቲ ሚሳይልን ሰብ ኣልቦ ነፈርትን ኣብ ልዕሊ ወደባትን ትሕተ ቅርጺ መጓዓዝያ ባሕርን ዩክሬን መጥቃዕትታት ክትካየድ ምጽናሓ ዝፍለጥ እዩ በዚ ድማ እዚ ኣብ ሞንጎ ቱርኪ ሮሜንያን ቡልጋርያን ዝተበጽሐ ስምምዕ ኩናት ዩክሬን ከየብቅዐ ኣድማዕነት ክህልዎ ዘሎ ተኽእሎ ትሑት ምዃኑ ምስ ዞባ ቅርበት ዘለዎም የረድኡ ህዝባዊት ሪፐብሊክ ቻይና ኣብ ምውጫፍ ብብሕቲ ዝውነና ሳተላይታት ዘገልግል ሮኬት ብዓወት ከም ዝፈተነት ኣፍሊጣ እቲ መንጨፍ ሳተላይት ሮኬት ኣብቲ ዝተኻየደሉ ፈተነ ብብሕታዊ ኩባንያ ጠፈራዊ ቴክኖሎጂ ዝማዕበላ 3 ሳተላይታት ናብ ዝተመደበለን ጽፍሒ ዙርያ ምድሪ ከም ዘብጽሐ ተገሊጹ ብዘይካዚ እቲ ዝተገብረ ፈተነ ካብ ኣብ ባሕሪ ዘንሳፍፍ መወንጨፊ ማእከል ምዃኑ ኣብ ምርግጋጽ ውሕስነት ጽፉፍ ጉዕዞ ልዑል ኣገዳስነት ከም ዘለዎ ተሓቢሩ ህዝባዊት ሪፐብሊክ ቻይና ክሳብ 2030 ኣብ ምዕባለ ጠፈራዊ ቴክኖሎጂ ቀዳማይ ተርታ ክትሕዝ ዘሎ ተኽእሎ ልዑል ምዃኑ ኬላታት እቲ ዓውዲ ይእምቱ ኣብ ሞስኮ ሩስያ ንመዓልታት ብዝቐጸለ ክቱር ቀዝሒ ዝዓብለሎ ኩነታት ኣየር ንጥፈታት ሚልዮናት ሰባት በኣሉታ ከም እተጸልዎ ተጋዊሑ ኣብቲ ከባቢ ክሳብ ኣሉታ 12 ዲግሪ ሰንቲግሬድ ዝበጽሕ ኣዝዩ ዝሑል ክሊማ ተኸሲቱ ከም ዘሎ ዝጠቐሱ ጸብጻባት ሜትሮሎጂ መስመራት መጓዓዝያ ባቡር ምድሪ ጽርግያታት በረራ ነፈርትን ካልእን ዛጊድ ተሰናኺሉ ከም ዘሎ ኣረድዮም ምምሕዳር ከተማ ሞስኮ ሳዕቤናቲ ዛሕሊ ኣብ ልዕሊ ዜጋታት ንዝፈጥሮ ጸገማት ንምቅላል ኣህሩታት ሲቪላዊ ድሕነት ከም እተዋፈሩ ኣነጺሩ
ኣብ ምጅማር ናይ ዝወርሒ ከተማ ሞስኮ ኣብ ትርከቦ ሰፊሕ ከፋር ሩስያ ድሕሪ 1950ታት ኣብ ወርሒ ጥሪ ካብ ዝተኸስተ እቲ ዝተሓተ መጠን ዛሕሊ ማለት ኣሉታ 29 ዲግሪ ሰንቲግሬድ ከም ዝተመዝገበ ይዝከር። እቲ ኩነታት ኣየር ኣብ ዝስዕብ መዓልታት ክቕፅል ከም ዝኽእል ዝእምት ትንቢት ስለ ዘሎ ሳዕቤናቱ ከይዛይድ ከም ዘስግእ ኪላታት ሜትሮሎጂ የጠንቅቑ ኣለዉ። ደቡብ ኮርያ ኣቋሪፃቶ ንዝፀንሐት ናብ ጎረቤታ ሰሜን ኮርያ ዝቐንዐ ወታደራዊ ልምምድ ዘጠቓልል መናውራ ዳግማይ ጀሚራቶ። እቲ መናውራ ክልቲአን ኮርያታት ተኸታኺ ንጥፈታት ካብ ምክያድ ክሕየባ ኣብ 2018 ድሕሪ ዝኸተምዎ ስምምዕ ኣቋሪፁ ከም ዝፀንሐ ጸብጻባት የረድኡ። ደቡብ ኮርያ እዚ ወሲዳቶ ዘላ ስጉምቲ ካብ ሰሜን ኮርያ ክመጻን ዝኽእል ወታደራዊ ስጋት ንምምካት ከም ዝሕግዛ ገሊጻ ዘላ። ሉኣላውነታ ንምውሓት ወታደራዊ ዓቕማ ተደልል ከም ዘላ እትሕብር ሰሜን ኮርያ ኣብ ዝሓለፈ ሰሙን ምስ ደቡብ ኮርያ ኣብ ዘዳውባ ከባቢታት ልዕሊ 200 ቦምባታት ከም ዝተኮሰት ይዝከር። እቲ ወታደራዊ ስጉምቲ መልሰ ግብሪ ናይቲ ኣሜሪካን ደቡብ ኮርያን ዘካይድኦ ዘለዋ ተኸታኺ ወታደራዊ ምንቅስቓሳት ምዃኑ ሰሜን ኮርያ ኣነፂራ። ኣሜሪካ ኒክሌሳዊ ኣጽዋር ዝዋደደላ ሳብማሪን ዘጠቓለላ ኣጽዋር ናብ ደቡብ ኮርያ ድሕሪ ምልኣኻ መንግስቲ ሰሜን ኮርያ ሰራዊቱ ኣብ ዝለዕለ ተጠንቀቕ ክጸንሕ ከም ዝኣዘዘ ዝፍለጥ እዩ። ቅልውላው ሓውሲ ደሴት ኮርያ ኣብ 2024 መሊሱ ክቐርር ከም ዝኽእል ምስ ከባቢ ቅርበት ዘለዎም ተንተንቲ ይእምቱ። መንግስቲ ኤኳዶር ኣብ ልዕሊ ዘይሕጋውያን መሓላለፍቲ ዕፀ ፋርስ ውግእ ከም ዝኣወጀ ብ10 ጥሪ ብወግዒ ኣፍሊጡ። እዚ መንግስቲ ነዚ ዝገለጸ ኣብ ሰለስተ ዚ ኣብ መንጎ ሓይልታት ጸጥታን እቶም ግብርኛታትን ብዝተወልዐ ግጭት 10ታት ሰባት ድሕሪ ምቕታሎም እዩ። በቲ ግጭት 10ታት ከም ዝቆሰሉን ብርክት ዝበሉ ካልኦት በቶም ግብርኛታት ጆት ከም ተታሕዙን ሰመዚ ጸጥታ ኤኳዶር ሓቢሮም። ነቲ ተርእዮ ውሽጣዊ ዕጥቃዊ ግጭት ክብል ዝገለጾ መንግስቲ ኤኳዶር ህዝቢ ኣንጻር ግብርኛታት ኣሰጋገርቲ ዕፀ ፋርስ ኣብ ዝካየድ ወታደራዊ ወፍሪ ክትሓባበር ጸዊዑ ኣሎ። እቲ መንግስቲ ንሱሳ መዓልታት ዝጸንዕ ሕጹጽ ናይ እዋን ሓደጋ ድንጋጌ ከም ዝኣወጀ ዝፍለጥ ኮይኑ ዕላምኡ ነቶም ግብርኛታት ንምህዳን ምዃኑ ጸብጻባት ይጠቕሱ። ኣብ ኤኳዶር ኣብ 2022 ምስ ምስግጋር ዕፀ ፋርስ ዝተኣሳሰር ገበናት 14,500 ሰባት ከም እተቐትሉ ዝሕብሩቶም ጸብጻባት እቲ ኣሃዝ ኣብ 2023 ናብ ልዕሊ 8,000 ክብ ከም ዝበለ የረድኡ። ህዝባዊት ሪፐብሊክ ቻይና ደሴታዊት ሃገር ማልዲቭስን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ኣብ ህዝባዊት ሪፐብሊክ ቻይና ምብጻሕ ዝፈጸመ ሓድሽ ፕሬዚደንት ማልዲቭስ መሓመድ ሙይዙ ብ10 ጥሪ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ ተበጺሑ። ክልቲአን ሃገራት ኣብ ምምዕባል ቁጠባ ብሓፈሻ ኣብ ምድፋዕ ንግዳዊ ልምልውዋጥ ድማ ብፍላይ ከም ዝተሓጋገዛ ገሊጸን። ከም ኣካል ትምርድዳእ ክልቲአን ሃገራት ኣብ ቀረባ መጻኢ ስምምዕ ነጻ ንግዲ ክኽትማ ከም ዝኽእላ ኣሚተን ኣለዋ። ፕሬዚደንት ማልዲቭስ መሓመድ ሙይዙ ኣብ ትርክብ ሃገሩ ኣብ ፖሊሲ ሓንቲ ቻይና ዘለዋ መርገጺ ኣነጺሩ። ማእከል ምርምር ጠፈር ኣሜሪካ ኣብዚ ዓመት እዚ ናብ ወርሒ ከካይደ ወጢኑ ዝነበረ ተልእኾ ከም ዘናውሖ ገሊጹ። እቲ ማእከል ኣብ 2024 ሰብ ዘይብላ ኣብ 2025 ድማ ሰብ ዘለዋ መንኮርኮር ክውንጭፍ መደብ እኳ እንተነበሮ ብቴክኒካዊ ምክንያት ነቲ መደብ ከናውሖ ከም እተገደደ ኣፍሊጡ። በዚ ድማ ናሳ ኣብ 2025 ሰብ ዘይብላ ኣብ 2026 ድማ ሰብ ዘለዋ መንኮርኮር ናብ ወርሒ ከም ዝልእኽ ሓቢሩ ኣሎ። እቲ መደብ ዕውት ምስ ዝኸውን ናሳ ሰብ ዘለዋ መንኮርኮር ናብ ወርሒ ክልእኽ ድሕሪ 1969 ንፈለማ ክኸውን እዩ። ህዝባዊት ሪፐብሊክ ቻይና፣ ሩስያን ህንድን ኣብ ጠፈራዊ መዳይ ዘርእዮ ዘለዋ እወታዊ ገስጋስ ንኣሜሪካ ሻቕሎት ከም ዝፈጠረላዮም ክኢላታት ዝሕብሩ። ዜና ቅድሚ ዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስ ሎሚ መልእኽቲ ፕሬዚደንት ሪፐብሊክ ግብፂ ዓብዱልፈታሕ አልሲሲ ተቐቢሉ። ኣብ ዞባ ደቡብ ኣብ 2023 ካብ ዝተዳለወ ልዕሊ 2.5 ሚልዮን ፈልስታት 89 ሚእታዊት ከም ዝተተኽለ ተሓቢሩ። ቤት ጽሕፈት ውሸባ በቕሉን እንስሳ ንኡስ
ዞባ ተሰነይ ኣብ ምቁፅጻር ድሕነት መግቢ ሰብን እንስሳን ኣበርቲዑ ይሰርሕ ኣሎ ደቡብ ኣፍሪቃ እስራኤል ኣብ ወሽመጥ ጋዛ ህልቂት ትፍጽማላ ክትብል ናብ ኣህጉራዊ ቤት ፍርዲ ንዘቕረበቶ ክሲ ዝምልከት መርትዖታት ኣቕሪባ ቱርኪ ሮሜንያን ቡልጋርያን ኣብ ጸሊም ባሕሪ ተጻዊዱ ዘሎ ዘሳፍፍ ነቶክቲ ንምእላይ ተሰማሚዐን ቻይና ኣብ ምውጫር ሳተላይታት ዘገልግል ሮኬት ብዓወት ከም ዝፈተነት ኣፍሊጣ ዜና ተዛዚሙሎ ምስ ዝተረፉ መደባትና ንሓድገኩም ብወገና ብሩኽ ምሸት